ዋና ጸሓፊ ኔቶ ፊንላንድን ሽወደን ኣብ ሓደ እዋን ዘይኮነስ ብቕልጡፍ ናብቲ ወተሃደራዊ ኪዳን ክጽንበራ ዝያዳ ኣገዳሲ ምዃኑ ገሊጹ። ጆን ስቶልተንበርግ ትማሊ ሰሉስ ኣብ ብራስለስ ኣብ ዝርከብ ዋና ቤት ጽሕፈት ኪዳን ቅድሚ ዝተኻየደ ኣኼባ ሚኒስተር ምክልኻል ኔቶ ኣብ ዝሃቦ መግለጺ፣ እቲ ቀንዲ ሕቶ ክልቲአን ኣብ ዝሓጸረ ግዜ ሙሉእ ኣባልነት ኮይነን ክጸድቃ እዩ ክብል ንጋዜጠኛታት ተዛሪቡ። ስቶልተንበርግ ዝሃቦ ርእይቶ፣ ክልቲአን ሃገራት ንዓሰርታት ዓመት ዝጸንሐ ዘይምስምማዕ ገዲፈን፣ ድሕሪ እቲ ሩስያ ኣብ ዝሓለፈ ዓመት ኣብ ወርሒ ለካቲት ኣብ ልዕሊ ዩክሬን ሙሉእ ወራር ናብ ኔቶ ክጽንበራ ድሕሪ ምሕታተን፣ ንፈለማ እዋን ብግልጺ ኣፍልጦ ዝሃበ ምዃኑ ሓቢሩ። ብወገኖም ዝገበሮ ናይ ኣባልነት ጨረታ፣ ብዘይካ ሃንጋርን ቱርክን ብሰፊሕ ከም ቀንዲ መጸንበሪኦም ዝዓግታ ሃገራት፣ ብኹለንተን 30 ኣባላት ሃገራት ናይቲ ስግረ ኣትላንቲክ ኪዳን ተቐባልነት ከም ዘይረኸበ እውን ገሊጹ። ፕሬዚደንት ቱርኪ ረሲፕ ጣይብ ሃገሩ ዋላ እውን ንመመልከቲ ሽወደን ምዕጋት እናቐጸለት ንመመልከቲ ፊንላንድ ክተጽድቕ ከም እትኽእል ሓቢሩ። ኣብ መጀመርታ ወርሒ ለካቲት ንኣባላት ባይቶ ቱርኪ ኣብ ዝሃቦ መግለጺ፣ ኣብ ፊንላንድ ዘለና መርገጺ ኣወንታዊ እኳ እንተኾነ፣ ኣብ ሽወደን ግን ኣወንታዊ ኣይኮነን ክብል ገሊጹ። ሓደ ዓመት ድሕሪ ኲናት ሩስያን ዩክሬን ኣማኢት ኣሽሓት ክሞቱ እንከለዉ፣ ኣስታት 17.6 ሚልዮን ድማ ሰብኣዊ ሓገዝ ከም ዘድልዮም ተሓቢሩ። መንግስቲ ዩክሬን ኣብ ልዕሊ ቃልሲ ኣንጻር ሩስያ ጽኑዕ ኮይኑ ክጸንሕ እንከሎ፣ ኪየቭ ንዓመታት ኣብ ውሽጢ እታ ሃገር ክሕንክስ ዝጸንሐ ካልእ ጸላኢ እውን ክትገጥም ከም ዝጸንሐት፣ ንሱ ድማ ብልሽውና ምዃኑ ተገሊጹ። ኣብ ዝሓለፈ ሒደት ሰሙናት ሰበ ስልጣን ዩክሬን ኣብ ገዛ ሓደ ሚኒስተር ውሽጣዊ ጉዳያት ነበር ዘሚቶም ብጉቦ ዝተኸሱ ሓያሎ ላዕለዎት ሰበ ስልጣን መንግስቲ ካብ ስርሖም ተባሪሮም፣ ሚኒስተር ምክልኻል እታ ሃገር ኦሌክሲ ሬዝኒኮቭ ክትካእ ምዃኑ እውን ገሊጾም። ኣሜሪካ፣ ሕብረት ኤውሮጳን ኔቶን ንዩክሬን ዝህብዎ ሓገዝ ክቕጽላ ቃል ክኣትዋ እንከለዋ፣ ገለ ምዕራባውያን ፖለቲከኛታት ወተሃደራዊ ሰበ ስልጣን ኣብታ ሃገር ብልሽውና ከም ዘተሓሳስቦም ገሊጾም። ክሳብ 2022 ኣሜሪካ ንዩክሬን 48 ሚልዮን ዶላር ወተሃደራዊ፣ ፋይናንሳውን ሰብኣዊ ሓገዛት ከም ዝሃበታ፣ ኣብ ኣሜሪካ ዝርከቡ ርሑቕ የማናዊ ሪፓብሊካዊ ናብታ ሃገር ሓገዝ ምልኣኽ ኣብ ሕቶ ዘእተዉ ኩነታት እናወሰኸ ይኸዱ ከም ዘለዉ እውን ሓቢሮም። ፕሬዚደንት ኤርትራ ኢሳያስ ኣፈወርቂ ኣብ ደቡብ ኣፍሪቃ ኣብ ከተማ ፕሪቶርያ ኣብ መንጎ መንግስቲ ኢትዮጵያን ህወሓትን ዝተበጽሐ ስምምዕ ሰላም ሙሉእ ብሙሉእ ተግባራውነት እንተኾይኑ መንግስቱ ከም ዘይቃወም ገሊጹ። ኤርትራ ኣብ ኲናት ፈደራል መንግስቲ ኢትዮጵያን ህወሓትን ዝሓለፈ ክልተ ዓመታት ዝተሳተፈት ኮይና፣ ብዙሓት ኢሰብኣዊ ተግባራትን ገበናትን ኲናት ከም ዝፈጸመት ብዓለም ለኻዊ ትካላት ሰብኣዊ መሰላት ከም ዝተረጋገጸ ተሓቢሩ። ግደ ሕብረት ኣፍሪቃ ከም ተደራዳሪት ውጽኢቱ ሰፊሕ ቅትለት ኣስዒቡ እኳ እንተነበረ፣ እዚ ኲናት እዚ ኣብ ከተማ ደቡብ ኣፍሪቃ ኣብ ዝተኸተመ ስምምዕ ሰላም ደው ከም ዝበለ፣ ኣብቲ ኲናት ዝተሳተፈት ኤርትራ ግን ኣካል ናይቲ ስምምዕ ሰላም ከም ዘይኮነት፣ እዚ ድማ ንትግባር እቲ ስምምዕ ክዕንቅፍ ይኽእል እዩ ዝብል መረዳእታ ከም ዝነበረ ተገሊጹ። ቅድሚ ሒደት መዓልታት ናብ ኬንያ በጺሑ ንማዕከናት ዜና ቃለ መሕተት ዘካየደ ፕሬዚደንት ኢሳያስ ኣፈወርቂ፣ ስምምዕ ሰላም ፕሪቶርያ ብቕንዕና እንተተተግቢሩ፣ ኤርትራ ዝኾነ ተቃውሞ ኣይክህልዋን እዩ ክብል ገሊጹ። ኣብ 2018 ኣብ መንጎ ኤርትራን ኢትዮጵያን ዝተገብረ ስምምዕ ሰላም ንዞባናን ኪንኡ ተስፋ ከም ዝሃበ፣ እዚ ተስፋ ዝህብ ምዕባለታት ግን ኣብ ሰበ ስልጣን መንግስቲ ኣሜሪካ ጭንቀት ፈጢሩ ከም ዝነበረ፣ ከም ውጽኢቱ ድማ ህወሓት ብዘይ ሸለልትነት ንመንግስቲ ኣሜሪካ ብድሕሪ መጋረጃ ኣደፊኡ ወተሃደራዊ መጥቃዕቲ ክፍጽም ክገብሮ ከም ዝኸኣለ ይብል ፕሬዚደንት ኢሳያስ ኣፈወርቂ። ምስዚ ዝተኣሰር ዜና፣ ዝሓለፈ ሰሙን ናብ ኬንያ ናይ ስራሕ ዑደት ዘካየደ ፕሬዚደንት ኢሳያስ ኣፈወርቂ፣ ኤርትራ ናብ ኣባልነት ኢጋድ ክትምለስ ምውሳና እውን ኣፍሊጡ። ብዛዕባ ዑደቶም ምስ ፕሬዚደንት ኬንያ ዊልያም ሩቶ ንጋዜጠኛታት ኣብ ዝሃብዎ መግለጺ፣ ነዚ ክልላዊ ትካል ንምትንሳእ ኣድማዒ ንምግባር ዝብል ሓሳብ ሒዝና እንደገና ናብ ኢጋድ ከም ዝተመለሱ ኣፍሊጡ። ፕሬዚደንት ኢሳያስ ኣፈወርቂ ወሲኹ፣ እቲ ትካል ጭቡጥ ግብራውን ውጽኢታውን ውድብ ንምግባር ኣብ ኢጋድ ጽገና ንምክያድ ምስ ፕሬዚደንት ኬንያ ከም ዝተሰማምዑ እውን ሓቢሩ። ፕሬዚደንት ኬንያ ዊልያም ሩቶ ብወገን ኤርትራ ናብ ኣባልነት ክትምለስ ምውሳና ንኢጋድ ሓድሽ ምትብባዕ ከምኡውን ነቲ ዞባ ዝጸሉ ጉዳያት ኣብ ምምሕዳር ሓድሽ ጥበብ ከምጽኣሉ እምነቱ ገሊጹ። ወሲኹ ድማ ብተወሳኺ ኣብ 2018 ኣብ መንጎ ኤርትራን ኢትዮጵያን ዝተበጽሐ ስምምዕ ሰላም ሓድሽ ዝምድና ንምርግጋእ እቲ ዞባ ኣገዳሲ ዕድል ምዃኑ እንተሓበረ፣ እንተኾነ ግን ክሳብ ሕጂ ሰራዊት ኤርትራ ኣብ ክልል ትግራይ ኢትዮጵያ ሙሉእ ብሙሉእ ከም ዘይወጸ እውን ጠቒሱ። ቅድሚ ሒደት መዓልታት ፖሊስ ኣውስትራልያ ካብ ባሕሪ ዝደሓኑ ሰለስተ ሰባት ኣስገርቲ ዕጸ ፋርስ ተባሂሎም ከም ዝተጠርጠሩ፣ እዞም ሰለስተ ሰባት ቅድሚ ክልተ ሰሙን ኣብ ባሕሪ ምዕራብ ኣውስትራልያ ኣብ ሳንዱቕ በረኻ ተሰቒሎም ብፖሊስ ከም ዝተረኽቡ፣ ፖሊስ ህይወቶም ሰለስተ ውልቀ ሰባት ድሕሪ ምድሓኖም ዓሳ ክገፉ ምስ ወጹ ጃልባኦም ከም ዝጠሓለት ከም ዝሓበሩ ኣብቲ እዋን ፖሊስ ኣፍሊጡ። እቶም ውልቀ ሰባት ብህይወት ክርከቡ ዝኸኣሉ ህጹጽ መንሳፈፊ ስለ ዝነበሮም፣ ህጹጽ ሓደጋ ዘጋጥመሉ ቦታ ዝሕብር መሳርሒ ስለ ዝነበሮም ምዃኑ ፖሊስ ገሊጹ። እንተኾነ ፖሊስ ነቶም ሰለስተ ውልቀ ሰባት ካብ ባሕሪ ኣድሒኑ ምስ ሰደዶም፣ ኣብቲ ባሕሪ ብብዝሒ ኮኮይን ምርካቡ ስዒቡ ናይ ማእሰርቲ ትእዛዝ ኣመሓላሊፉ። ፖሊስ እታ ሃገር እቶም ሰለስተ ሰባት ብዓለም ለኸ ዘይሕጋዊ ምስግጋር ዕጸ ፋርስ ተደለይቲ ምዃኖም ብምግላጽ ናብ ፖሊስ ኢዶም ክህቡ ሓቲቱ። ፈደራላዊ ፖሊስ ኣውስትራልያ እቶም ሰባት ኣብ ባሕሪ ካብ ዝርከቡ ድሕሪ ሽዱሽተ መዓልታት ብጸሊም ጎማ ዝተጠቕለለ ኮኮይን ዝሓዘ ዕሹግ ኣብ ባሕሪ ከም ዝረኸበ ኣፍሊጡ። ንጽባሒቱ ፖሊስ ኣብ ሓንቲ ዝተጠቕለለት ጃልባ ነፍሲ ወከፍ 40 ኪሎ ዝምዘኑ ሸሞንተ ዕሹጋት ኮኮይን ከም ዝረኸበ እውን ኣፍሊጡ። እቶም ሰለስተ ሰባት ነቲ ሓደገኛ ዕጸ ፋርስ ካብ ባሕሪ ሒዙ ብጃልባ ናብ ገማግም ባሕሪ ምስ መጹ ሓደጋ ከም ዘጋጥሞም ፖሊስ ይኣምን። ይኹን እምበር እቲ ቀታሊ ኣጽዋር ኣብ መጀመርታ ብኸመይ ናብ ባሕሪ ክበጽሕ ከም ዝኸኣለ እውን ንጹር ሓበሬታ ከም ዘይብሉ ገሊጹ።